ቤት ምኽሪ ብሄራዊ ድሕንነት ሓደ ሚያዝያ 2017 ዓመተ ምህረት ኣብ ዘካየዶ ኣኼባ ንሃገራዊ ዞባውን ዓለም ለኻዊ ኩነታት ገምጊሙ ኢትዮጵያ ንዘበናት ፖለቲካዊ፣ ኢኮኖሚያዊ፣ ማሕበራውን ዲፕሎማሲያውን ስብራታት ገጢሞምዋ ነይሮም። እዞም ስብራታት ብምጽጋን ናብ ምዕባለ ትገብሮ ጉዕዞ እናቀላጠፈት ትርከብ። ክሳብ ሕዚ ጀመረቶም ሪፎርምታት እናሰመሩ ዝወጠነቶም ኢኒሽቲቫት ፍረ እናፍረዩ ኣብ ዓለም ለኸ መድረኻት ዘለዋ ተሰማዕነት እናወሰኸም ብሄራዊ ረብሓታት ንምኽባር ትገብሮ ጻዕሪ ውጽኢት እናመዝገበ ምዃኑ ነዚ ምስክር እዩ። ምስ ዓለም ለኸ ትካላት ፋይናንስን ማሓዙትን ብዝተገበሩ ልዘባት እናተረኸቡ ዝርከቡ ሓገዛት ፋይናንስን ኢኮኖሚያዊ፣ ፖለቲካዊ፣ ማሕበራውን ሪፎርምታት ኣብ ምዕዋት ዘለዎም ኣበርክቶ ልዑል እዩ። ኣብ መዳይ ልምዓት ፖለቲካን እናመፁ ዝርከቡ እወንታዊ ለውጥታት ሃገራዊ ሰላም ንክጸንዕ ኣስተዋጽኦ የበርክቱ። ሃገራዊ ኩነታት ሰላም ካብ እዋን ናብ እዋን እናተማሓየሸ መጽኡ ኣሎ። እዚ ድማ ገምጋምቲ ቤት ምኽሪ ኣመልኪቱ እዩ። ካብ ኢኮኖሚያውን ፖለቲካውን ለውጢ ብተወሳኺ እቲ ኩነታት ሰላም ንክመሓየሽ ዝገብሩ ምኽንያታት እውን ኣለዎ። ህዝቢ ሕማቕ ምስሊ ጎንፅን ኩናትን ብምርኣይ ምስ ጸሞቕቲ ጎንፅን ዘይምትሕባር ዘርእዮ ቆራጽነት እቲ ፈላማ እዩ። መንግስቲ ንሰላማዊ መፍትሒ ዘለዎ ጽኑዕ ቅዋምን ዝገብሮ ምንቅስቓስን ብኻልኣይ ደረጃ ዝጽራሕ እዩ። ዋላ እኳ ብእኩይ ዕላማ ሓደ ወገናት ዝተበገሰ ህዝቢ ትግራይ ዝደልዮ ዝኣክል ሰላም ተዘይረኸበም ኣብ ትግራይ ዝነበረ ኩናት ብሰላም ንክፍታሕ መንግስቲ ብዝገበሮ ዘይተሓለለ ጻዕሪ ህዝቢ እፎይታ ንክረክብ ኣኽኢልዎ እዩ። እቲ ስምምዕነት ሰላም መንግስታዊ ኣገልግሎት ንክጅመሩ፣ ማሕበራውን ኢኮኖሚያውን ስራሕቲ ንክውገኑ፣ መሰረተ ልምዓት ንክጽገኑ ገይሩ እዩ። ኣብ ክልላት ኣምሓራን ኦሮምያን እውን መንግስቲ ሕጊ ኣብ ምኽባርን መገድታት ሰላም ኣብ ምብርትታዕን ብዘካየዶ ተግባር ብዙሓት ውጽኢታት ተመዝጊቦም እዮም። ዕጡቓት መገዲ ሰላም ብምምራጽ ብሰላም ኣትዮም እዮም። ህዝቢ በዓል ቤት ሰላም ብምዃን ከባቢኡ ምኽባር ጀሚሩ እዩ። ክልላዊ ውዳበታት ጸጥታ ተጠናኺሮም ምንቅስቓሳት ኢኮኖሚ ብዝተሃቀነሎም መንገዲ ምክያድ ጀሚሮም እዮም። ናይ ሸቐጣትን ዝውውር ሰባትን ኣብ ዝሓሸ ደረጃ በፂሕሎም። ኣብ ካልኦት ከባቢታት ሃገርና እውን ኩነታት ሰላም ጸጥታን ብዝበለጸ እናጸንዐ ከም ዝርከብ እቲ ቤት ምኽሪ ድሕነት ብዕምቀት ገምጊሙ እዚ ከምዚ ኢሉ እናሃለወ ዞባ ቀርኒ ኣፍሪካ ካብ ዘለዎ ነባራዊ ኩነታት ዓለም እናኸደቶም ምስ ትርከብ መንገዲ ፖለቲካን ኢኮኖምን ከምኡውን ሃገርና ብመጽር ክንበጽሖ ንደልዮ ብርኪ ዕቤት ትኹረት ዝጠልቡ ጉዳያት ከም ዘለዉ እቲ ቤት ምኽሪ ተመልኪቱ። እቲ ቤት ምኽሪ ካብዞም ሃገራዊ ኩነታት ጸጥታ ብተወሳኺ ዓለም ለኻውን ዞባውን ኩነታት እውን ብዕምቀት ትርእዩ። ኩነታት ኢኮኖሚ ዓለም እናጋጠሙ ዝርከቡ ወጥርታት፣ ራዕዳዊ ምንቅስቓሳት እናጋጠሙ ዝርከቡ ዓለም ለኻዊ መስመራት ንግዲ እናፈረሳን እናተዳኸማ ዝርከባ ሃገራት፣ እናበዝሑ ዝርከቡ መጥቃዕትታት ሳይበር፣ እናተገማምዑ ዝርከቡ ነባር ዓለም ለኻዊ ትሕብብራት እናተፈጠሩ ዝርከቡ ሓደሽቲ ዓለም ለኻዊ ጥምረታት ኣብ ልዕሊ ሃገርና ክሕድርዎ ዝኽእሉ ጽዕንቶ ብዝርዝር ምይይጥ ተገይርዎም እዩ። ዝተቐመጡ ኣንፈታት ሰላምን ጸጥታን ድሕንነትን ምስ ፖለቲካዊ፣ ኢኮኖሚያውን ማሕበራውን ኩነታት ዝተኣሳሰሩ እዮም። ፖለቲካዊ ብስለት፣ ኢኮኖሚያዊ ዕብየትን ማሕበራዊ ምርግጋዕን ኩነታት ሰላም ጸጥታን ድሕንነትን ሓንቲ ሃገር ዘመሓይሹ እዮም። ብመንጽር እዚ ኣብ ሃገርና ዝተጀመሩ ሪፎርምታት ናይ ምጽናዕ ምዕራፍ ምብጻሕ ይግባእ። መፍረያይነት ምብርትታዕ፣ ሪፎርም ሲቪል ሰርቪስ ብዝተተሓዘሉ ግዜን ብርክን ምትግባር፣ ንመናእሰይ ዕድል ስራሕ ምፍጣርን ምውፋርን፣ ዝውውር ሰባትን ሸቐጣትን ብዝበለጸ ምቅልጣፍን ሰላማዊ ምግባርን፣ ኮንትሮባንድን ዘይሕጋዊ ንግድን ምቁጽጻር፣ ድሕንነት መሰረተ ልምዓት ብህዝብን ኣካላት ጸጥታን ምርግጋዕ፣ ዝተጀመሩ ኢኒሽቲቫት ብሜላ ፈጠራን ቅልጣፈን ብዝበለጸ ውጽኢታዊ ምግባርን፣ ስራሕቲ ጽያድ ክረምትን ብግቡእ ትልምን ኣመራርሓን ውጽኢት ምብቃዕ፣ ኣገልግሎታት ትምህርትን ጥዕናን ኣብ ዝኾነ ከባቢ ብፍጹም ከይቋረጹ ተቋረጹ እውን ክቕጽሉ ምግባር ኣድላይ እዩ። ነዚ ድማ ዝምልከቶም ኣካላት ተናቢቦም ተወዲቦምን ብሓባር ተሊሞምን ዝድለ ውጽኢት ንከምጽኡ ኣንፈት ተቐሚጠሎም። ኣብ ዝተፈላለዩ ከባቢታት ሃገርና ዘለው ጸገማት ብሰላማዊ መንገዲ ብፖለቲካዊ ዘተ ንምፍታሕ ዝተጀመረ ምንቅስቓስ ፍረ እናፍረ ይርከብ። እዚ ስራሕ ብዝበለጸ ውጽኢታዊ ንምግባር ባህላዊ መገድታት ሓዊሱ ኩሉ ዓይነት ሰላማዊ መንገድታት ምጥቃም ይግባእ። መገዲ ሰላም መሪጾም ንዝመጹ ኣካላት
ግቡእ ክንክን ምግባርን ሰልጢኖም ናብ ህዝቢ ክጽንበሩ ምስራሕ የድሊ ብኻሊእ መዳይ ድማ ኣማራጺ ሰላም ብምዕጻው ድሌቶም ብሓይሊ ንምፍጻም ኣብ ልዕሊ ዝንቀሳቐሱ ዝተጀመረ ተግባር ምኽባር ሕጊ ኣጠናኺርካ ክቕጽል ምግባር የድሊ ካብ ጸላእቲ ኢትዮጵያ ልእኽቱ እናተቐበሉ ኣብ ውሽጢ ሃገር ጸገም ንምፍጣር ዝጽዕሩ ባንዳ ሓይልታት ካብ መዓልቲ ናብ መዓልቲ ዓቕሞም እናደኸመም ተቐባልነቶም እናቐሃመ መጽየሎም ፍልፍል ገንዘብን ሓይሊ ሰቦምን እናነጸፈ ይርከብ ይኹን እምበር ፈጺሞም ክሳብ ዝጠፍኡ ሕጊ ምኽባር ኣማራጺ ሰላም ጸንቂቕካ ምጥቃምን ህዝቢ ናይ ምንቃሕ ስራሕትን ወሰንቲ እዮም እዚ ቅድሚ ሕዚ ካብ ዝነበረ ብዝበለጸ ንምትግባርን ዘኽእል ሜላን ኣንፈትን በቲ ቤት ምኽሪ ድሕንነት ተቐሚጡሎም ኢትዮጵያ ኣብ እዋናዊ ፖለቲካውን ኢኮኖሚያውን ኩነታት ዓለም ናይ ፖሊሲ ናጽነታ ሓልያ ረብሓታታ ኣኽቢራ ጉቡኣ ግዳኣ ንክትጻወት ዝተውሃቡ ጥበብ ዝተመልኦ ኣመራርሓ ዝድነቕ እዩ እዚ ጥበባዊ ኣመራርሓ ሕዝውን ተጠናኺሩ ኢትዮጵያ ዓለም ለኻዊ ፈተናታት ኩሉ ተሳጊራ ግቡእ ሉዓላዊ ደረጃ ንክትሕዝ ዝገብር እዩ ዝብል ጽኑዕ እምነት ኣለና ህዝብና እውን ሰላሙ ብምሕላውን ብምኽባርን ጀመሮ ዘኹርዕ ተግባር ንከጠናኽር በዘጋጣሚ ሓደራ ንብል ናብ ሰላም መንገዲ ዝመጹ ዕጡቓት ካብ መዓልቲ ናብ መዓልቲ ቁጽሮም እናወሰኸ ይርከብ እዞም ዕጡቓት ተቐቢልካ ናብ ሰላማዊ ህይወት ንምምላስ ተሳትፎ ሕብረተሰብ መተካእታ ዘይብሉ እዩ ብምዃን ድማ ነዚ ስራሕ ዝተጣየሹ ኣካላት ምስ ማሕበረሰብ ብዝበለጸ ብምውዳድ ንክሰርሑ ኣንፈት ተቐሚጡሎም ትካላት ድሕነትን ጸጥታን ሰላምን ድሕነትን ሃገር ንምሕላው እናኸፈልዎ ዝርከብ መስዋዕትነት እቲ ቤት ምኽሪ ንኢዱ ኩለመዳይ ምዕባለ ሃገርና ክሳብ ዝረጋገጽ ዝጀመርኹሞም ተግባር ሓርበኝነት ንክተጠናኽሩ ደጊምና ሓደራ ንብል ዓለም ለኸ ማሕበረሰብ ሰላምን ልምዓትን ኢትዮጵያ ብምድጋፍን እናመዝገበቶ ንትርከብ ለውጢ ኣፍልጦ ብምሃብ ንዝገብሮ ኣስተዋጽኦ እቲ ቤት ምኽሪ የመስግን ምዕባለ ሃገርና ዘይተርፍ እዩ ካብ ጅማሩ ዝተረኸቡ ውጽኢታት እውን ነዚ ዝመስክር እዮም ሪፎርምታት ኢኒሼቲቫትን ፍረ እናፍረ ይርከቡ ፈተናታት እናሓለፉ ቁጽራት እናተፈትሑ ጸገማት እናተቐረፉ ይኸድለው ዞባዊ ኣህጉራውን ዓለም ለኻውን ግደ ኢትዮጵያ ብዝበለጸ እናተጠናኸረ መጽየሎም ስራሕቲ ሰላም ጸጥታን ድሕነትን ብዝበለጸ ጠናኺርና ተዋሪድናን ተናቢብናን ብምውጋን ዕግበት ህዝብና ንምርጋጽ ዘለና ድልውነት በዘጋጣሚ ነረጋግጽ ብሄራዊ ቤት ምኽሪ ድሕንነት 1 ሚያዝያ 2017 ዓመተ ምህረት